سلام تخطاتلت نايز channel كما يتخونو تبوك تكون ناي وترو تمنيت نايو لومو كم وترو أقدا سنزلوم عبيت سيناتات بدرجة عالم هزنا لكم قريبنا لنا سام مودا تام سانا كسون حدما بتحتنا نقدم كيناتنا يراشا كم دما معربا عالم ببنجد يوكرين زغبرو زلو قصالي ملكعتنا غيره ناز حال دي كلنا برتعز خي زلو مدرك كيناتنا نرزلنا غصرتنا هيز دما حدا أقداسي عبي جنرال ناي راشا أوشت راشا أم موسكو بفولو يسرحيت ناي يوكرين كم استقات لي زنقر زلو زي جنرال زي انتاي نيرو سرحو سلام انتاي أبو تارجت كقبرو خيلوم انتاي تعلامة راشا خنتا عينت قبرا ملتي كتب تغل أمريكا انتاي قبرا ملتيبا أوروبا انتاي لوم كله بحدا كن ريا كم فتنينا مهنياتو نتسل زخوان نقر زي كونه دمر ناي بزوح نقرات ناي بزوح نتبتات كم زخوانه مجنزابي يدلي زخا اتقاس نايتو كوينات وي وين اتي كوينات اب منتاي درجه بصحي كم زلو صبغ ير كداناي مهنياتو تاكتيك نابي قصي خي كم زلو بفلاي دحر موداق ناي بشار الله صاد ناي سوريا انتاي كون كم زخلت علامه نمجنزابو حجزيو بزي لاي قبر سبورت قبر حساب مودتا بسانات صنحو مجمريا بزي كنجمر بخلو انجل كريا كم فتنينا. Breaking overnight, the leader of Russia's nuclear protection forces killed in a bombing in Moscow. Russian officials say the bomb was hidden inside an electric scooter and detonated remotely outside an apartment building today. The Russian general was wanted by Ukraine for using chemical weapons. A source with knowledge of the operation telling CNN Ukraine's security service was behind the assassination. Max Foster joins us live now from London with more on this. Max. Okay. انتاي زبال زلو مجمريا اتقتلت እቲ ጀነራል ካብ ቤት ፅሕፈቱ ክወፅእ ከሎ ኣብዚ ኤሌክትሪክ ስኩተር ዝበሃል ዘሎ እዚ ናይ ስኩተር ኣብዚ ምዕራባዊ ዓለም ትሪእዎ ኢኹም ከምዚ ብኤሌክትሪክ ተቐይረን ኣብ ጎደና ሒዝካየን ትኸይድ ማው ክልተ እግሪ ዘለወን ኣብኡ ዝገድፍወን ኤሌክትሪክ ስኩተር ኣበዮም ቦምብ ገይሮምሉ ካብ ርሑቕ ልክዕ ክንቀሳቐስ ከሎ ሪሞት ኮንትሮል ከም ዝህልዎ ገይሮም ልክዕ ኣብቲ ንሱ ዝንቀሳቐሰሉ ኣዝዩ ከቢድ ቦምባዮም ገይሮም ነይሮም ብርቱዕ ዝኾነ ነታጎ ገይሩ ነቲ ጀነራልን ኣሲስታንትናቱን ንኽልቲኦም ኣብቲ ቦታት ከም ዝተቐትሉ እዩ ዝንገር ዘሎ ራሽያ ብዛዕባ እዚ መግለፂ ውፅኦም ኣለው ናበይ ገፁ ክኸይድ ከም ዝኽእል ድማ ፅንሂልና ክንሪኦ ኢና ብሓፈሻ ዩክራይን ግዜ ይወሰዱን መን ከም ዝገበሮ ንጥርጠራ ይገደፎን በዓልና ኢና ጌርናዮ ብምባል ሓላፍነት ወሲዶም ኣለው ስለዚ ናይ ዩክራይን ሴኪሪቲ ግለሰብ ዘይኮነ ሴኪሪቲ እቲ በቃ እቲ መንግስቲ ዩክራይን ሴኪሪቲ ናቱ ዝፈፀሞ ተግባር ምዃኑ እዩ ዝንገር ዘሎ ምክንያት መፈፀሚና ድማ ኬሚካላዊ ኣፅዋር ኣብ ውሽጢ ዩክራይን ዝተጠቀመ እዩ ብምባል እዮም ከሲሶሞ ዘለው እታ ምክሳስ ብግምጣላ ምዃነ ክንርኢ ኢና ኣሜሪካ ሲአይኤ ኣብ ውሽጢ ዩክራይን ዝገብሮ ዝነበረ ክንደይ ምስጢራት ዘውፅእ ዝነበረ ጀነራል ምዃኑ ክንፈልጥ ኢና ሕጂ ስለዚ ካብዞም ኩሎም ጀነራላት ኣብ ራሽያ ዘለው መሪፆም ነዚ ምህራሞም እንታይ ነይሩ እቲ ዕላማ ብፍላይ ኣብ ኤክስ ብዙሕ ክዝረበሉ ጀሚሩ ኣሎ እዚ ጉዳይ እዚ ብሓንገ ክንሪኦ ኢና እቲ ሜይንስትሪም ሚድያ ከመይ ኢሉ ሪፖርት ይገብሮ ክንርኢ ኢና እቲ ትክክለኛ ምስሊ ግን እንታይ ከም ዝኾንካ ክንሪኦ ክንፍትን ኢና እስከ ንስማዕ እዩ Good morning. A remarkable event here. Tell us more about who this general is and why the Ukrainians wanted to do this. Well, what a brazen assassination on the streets of Moscow, just 4 miles from the Kremlin, a remote-controlled bomb planted on an electric scooter. And they got their man, because very quickly we heard from sources within Ukraine that this was a revenge attack. This was a general who ran the forces that look after the nuclear weapons, the chemical weaponry, and the Ukrainians had very clearly accused him specifically of ordering the use of chemical weapons effectively on the battlefield against the Ukrainian military. So CNN كم حدا أزيو فلوس الرحيد جيروم يوم زقلت وصل له وسي بحفشة بعين يوكرين كيميكالاو أسوار عب جنبارا استتكمه ويونز عززة بحلافنا تينيرو زبل حبريتا ويونكم زبل مغنيت كم زهابولي زنقر زلو بحب بتغكل حب تخلو أب يوكرين زقبر زلو كينات مها بزحات مكونات نايراشا زلو نزي سبز تراي تارجت زغبرومسي كترتري غبركايو مهنياتو توب كوماندر ايكونن كابتن زلا علي جنرال نتكوينات دمرحو زلو يكونن يقداس اقداس جنرال دماي بفلاي ميديا نايراشا بزح زي زمت زنبري ስለዚህ ቀንድ ድማ ኣብቲ ናይ ኬሚካላዊ ባዮ ዌፐን እዚ
ከምዚ ኮሮና ቫይረስ ከምዚ ቫይረስ ኮቪድ መፅዎ ዝነበረ ከምኡ ዓይነት ኣፅዋር ኣሜሪካ ኣብ ዩክሬን ትሰርሕ ከም ዘላ ካብ ነዊሕ እዩ ዝኽሰስ ነይሩ ነዚ ድማ ነቲ ጉዳይ እቲ ነቲ ፕሮግራም እቲ ነቲ ኢንቨስቲጌሽን ዝመርሕ ዝነበረ ጀነራል ነይሩ እዚ ስለዚ ለስ ኣመና ኣብቲ ኩናት ዘይኮነ ሞር ኣብቲ ኬሚካላዊ ኩናት ኢንቨስቲጌሽን ዘካይድ ዝነበረ ብዙሕ ሪፖርት ናብ ዩኤን ዝፅሕፍ ዝነበረ ምዃኑ ንሂለ ክነግረኩም እየ ስለዚ ታርጌት ገይሮሞ ዘለዉ ናይ ብሓቂ ነቲ ዓውደ ኩናት ስለ ዘገድስ ድዩ ወይስ ካልእ ኣጀንዳ ክዕባእ ስለ ዝተደልየ እዩ ውውልቲ ንዑ ቀቲልካ እቲ ጉዳይ ክመውት ይኽእል ዲ ኣይክልን ዝፈልጦ የብለይን ሓፈሻ ግን ዩክሬን እንታይ ዓይነት ስጉምቲ ኣብ ከመይ ደረጃ በፂሖምኩም ዘለዉ ምግንዛብ ከድሊ እዩ They targeted him. They got him just 4 miles from the Kremlin, as I say. So a massive breach of security for the Russians. We await to hear their response. But you could call it a triumph for the Ukrainians, but there will be a response as well to this. طيب لالو من البات زيجي هذا عبي عوت وجن يوكرين كتب له تخون مالت هذا عبي أقداس جنرال قتيلو مالو بتكنولوجي كله تتكيمهم زي كم عوت قوات رواي يقولوا خانو جن انت عينت قبل ملسي كابرا شاكمت خمس خل كام جماعة يدليل له زي كم زي عين السجون تندوسلو انت عينت قبل ملسي كوام يوم راشا سخا حبيرنا هنرينا بمبالي زقل زلو معرباوي عالم ميدياناتهم سيلبريتيز قبل زلو كم هذا عبي تتسامي اوف كورس هذا عبي جنرال ابوش راشا موسكو اتخاذ مقتال مالت قبل علي مرحتنا راشا كفتره زخل كونتات مستقلو امريكا خد كنترول تخل مالتي راشا نزو كونتات زبو خمي قالي صوب مكاريكم يا مجمريا A Ukrainian official said the country's security service carried out the attack. The blast on Monday morning took place outside an apartment block a few kilometers from the Kremlin. Russian authorities say Lieutenant General Igor Kirillov and an assistant were killed. Kirillov was the head of Russia's nuclear, biological and chemical protection forces. Just yesterday, Ukraine charged Kirillov with using banned chemicals. So nuclear chemical أصوارات ناي مكلخال ناي راشا مالتشو. ስለዚ ዝኾነ ይኹን መጥቃዕቲ ንዑ ከመይ ጌርካ ትከላኸል ናይቲ ዩኒት ሓላፊ ዝነበረ ኣገዳሲ ጀነራል ምዃኑ እዩ ዝነገር weapons during Russia's war efforts. Now we can get more on this. ሕጂ ቅድሚ ናብዚኦም ግብረ መልሲ ዝተፈላለየ ግብረ መልሲ እንዲዝውሃበ ዘሎ መጀመርያ እስከቲ ራሽያ ነዚ ብኸመይ ገሊፆም ንርአ Explosive device was planted inside an electric scooter and was detonated remotely. The incident has been classified as a terrorist act, murder, illegal trafficking of weapons and ammunition. An investigation is underway at the scene of the incident to establish the circumstances of the crime and those involved. So, وهابيت قالنا منكس راشا انتهي لا منكس راشا ناي بوليسي ناي تاو كنتات نتو قداي زكاة زلو ازي قبرش برامت كعت مخارن نجرمالو قبرش برامت كعت رادي يكون خا سيفيلاو نبرت سيفيلاو معلا زخو نبرت نابسوار كعير كاسو قبر حدا دنيا سقمت مخانو نجرمالو زدما بحفشة نهزبي confidence abti public transport نخلوون تسكف مخانو كتفلت ألقا ونهاتو زي سكوترس نريم زلنا بزح بوتاتات يم زورد نريم على نابزوان ስለዚ ንምንታይ ክጥቀሙሎም ከም ዝኽእሉ ኣብዚ ሓለፈ እስራኤል ኣብ ሕዝብ ላ እቲ ፔጀር ዝበሃል ኮሚኒኬሽን ዝጥቀሙሉ ዝነበሩ ናብ ኣፅዋር ቀይሮም ክንደይ ሰብ ከም ዝቆተሉ ርኢና ሕጂ ድማ እቲ ስኩተር ናብ ቦምብ ቀይሮም ስለዚ ኤቭሪቲንግ ሒዝናዮ ዘለና ናብ ኣፅዋር ክቅየር ዝኽእል ምዃኑ ምግማት የድሊ መጀመርያን ቀንዲ ድማ ቴሌፎን ቦምብ ክቅየር ከም ዝኽእል ምክንያቱ ሊቲየም ባትሪ ስለ ዘለዎ እዚ ካብ ነዊሕ እዋን ናብ ቦምብ ቀይርዎን ብኡ ገይሮም ሰብ ክቐትሉ ዝደልይዎ ስለያዊ መርበባት ብኡ ክቐትሉ ከም ዝኽእሉ እዩ ዝንገር that's why ብዙሓት ድሕሪ እቲ ናይ ሕዝብላ ፍጻሜ ናይ ኣሜሪካ ቴሌፎናት ገዲፎም ናብ ናይ ቻይና ዝኸዱ ዘለዉ ኣትሊስት ቻይና ፖለቲካዊ ኣጀንዳ ወይ እውን ቅንፀላን ወታደራዊ ስግምቲ ሓለፍቲ ክትዓሊ ተራእያ ኣይትፈልጥን እያ ታሪኻ ስለዚ ናይ ቻይና ንብረት ምሓዝ ውሕስነት ክህልዎ እዩ ምክንያቱ ኣሜሪካ ኣብ ዓለምታ ዝዓበየ ብፍላይ ሓለፍቲ ማለት እዩ ፖለቲካዊ መራሕቲ ኣሜሪካ ዘይትፈትዎም ድሕሪ ኮይና ናይ ኣሜሪካ ንብረት ኣይፎን ድዩ ወላ ገለገለ ምጥቃም ክሳዕ ክንደይ ሓደገኛ ምዃኑ ስለዚ ላፕቶፕካ ድዩ ቴሌፎንካ ድዩ ድሕሪ ኣብ ሴኪሪቲ ኤርያ ኣለኻ ብፍላይ ድማ ምስ ኣሜሪካ ዝፀባእ ነገር ተለካ ንዑ ብናይ ቻይና ምትካዕ ልዑል ኣገዳስነት ክህልዎ እዩ ወይ እውን ካልእ ዲቫይስስ ራሽያ ናቶም ስለ ዘለዎም ዩዝ ኣብቲ ናይ መንግስታዊ ነገራት ኦብቪየስሊ ናቶም ከም ዝጥቀሙ ፍሉጥ እዩ ብሓፈሻ ግን ናይ ኣሜሪካ ኣብ ሴንሲቲቭ ኤርያ ዘለኻ እዚ ኣይ ሪሊ ሆፕ ኣብ በዓል ኤርትራውን ክትንቀቕሉ ከም ዘለዎም because at the end of the day እቲ ቴክኖሎጂ
weaponized كون كم زخل أسوار كغير كم زخل مجنزاب العلا قداسنا Igor Kirillov was the head of the Russian military's chemical, biological, and radiological weapons unit. He was also considered a key figure in Russia's war against Ukraine. Just a day before he was killed, Kirillov was charged in absentia by a Ukrainian court for Russia's use of banned chemical weapons in Ukraine. He'd also been sanctioned by Britain for using chemical weapons on the battlefield. I asked our Russian affairs analyst Konstantin. هجي إذن ريو زلنا بخلطة من قد كريو كم فتنينا مجمريا منقص راشا انت عينت قبل مالسكاب كم زغل ناي سكيورتي deputy chairman زقبورا خيباب قام قراشا يسككرينا أنا مجمريا أمريكا تايلوم نسمع أمريكا بزعبا زقود دايزي تحاتيتوتي وهابك علنا وايت هاوس The appears to be an assassination of the chemical weapons chief, General Kirillov. I want to see if, I mean, first of all, the Kremlin is saying that Ukrainian allies are to blame for this. Do you have a response specifically to that, or more broadly to his killing? I don't have any. مجمريا تحطو تتقاتل زلو جنرال كيريلوف زي تبع لين عزم الكات قداي كوينو يوكرين حلافنت وسيدهم للو جن موسكو وين كرملين ناي راشيا منغستي دقفت ناي يوكرين وين ايت كم زلو مابز قداي زكاسي سمالو سلازي يوكرين بينهم بلان غيرو مكتب الكبيري زنغرزي this is why أمريكا بزح جوادات كم زلو أبسليا وكم زعين سابتاج حما نقرا مقبار يبرش برامات كاتي كنا أمريكا نوحت مكروز اللو حقريلن سلازي definitely أمريكا إسرائيل أبسي وعيدي زلو من البات ناتهم إيد كلوا خمسة خليهم زبل زلو نراش على أوشتا بزح سجمات كفتروا لخمس غلو درو فلاديمير بوتين أبز حالة في مجلس ناتو تزاري بونيرو أوشتنا بزح نجار كجبر كفتونيام برقص كم كعوتوا لي كونون كسعروا يوم كم تخالي مداي سعروا زلوا كسعروا يوم بمبال نهزبو تمحسين يرجن انتاي كجبر كم زخن رلنا so أمريكان تطلع لبز عباس قدايز إدنير وادي بلان of course تاي كم Don't have any assessment on that explosion. I can tell you that the United States was not aware of it in advance and was not involved. And do you have any view on his killing? And was he a legitimate target? Regardless whether the U.S. was involved. I don't have an assessment. It's not something that we were involved in. Obviously, he was a general who was involved. So نحنا كأمريكا بزعبا زود دايز زخونة assessment وزخونة يقول مصنعات تكبرنا ومدام نمتاز بس إحنا هي بلان توسع خدمة بزعبا زود دايزي أقدم ناس فلتنا حبريتاي نبرنا سلزي أمريكا إيدي بلان إيزو بلزلو كورس نحنا إيدا للناس بلولو ساعتك زي أو كم زكونات سلزي إيدي بلان يوم زلو أمريكا. Involved in a number of atrocities. He was involved in the use of chemical weapons against Ukrainian military. It's something the United States has publicly assessed before, that the Russian military under his in a unit under his command has used riot agents in violation. So that is بلزلو كم نفلتو جن السبزي زي جنرال زي أب كيميكالاوي أسوارات متكام استفلالك زي من أمريكا تقيس وزنبرن دمت ناس من على زنبرنا قداي أبي يوكرين يقنا بكال سلزي بزعباز قداي نفط أفرط لنا النابلي تزارب زلو بزعبات جبنات نايت جنرال زبال زلوي بقدر حق خرفية خلنا كسبب صغيرة كلاستر بومب زسد زلو نابكينات مني بايدن يكو بايدنس بومبا ودي كلاستر بومب بيهب كم زلو أميدياتات ناتو أمسيلكم يرابزي سوزي دخل كيلو زنبرة فنجتات نيوكرين سب زلو سيو بزح أبكينات زي فكرة نجارات نخجبر زقدة زلو أسوار سلزود ده أمريكا يبزوان زي جد انتهم زقبرو قمت لعب بيلو نتنسهم زقبرو زلو قمت لهم لمن يمزبوا بس على أتوم يمزو تكونوا ميديا سلزلهم تميديا دما بكل التميت شانلات جيرهم كميلا مستزاربو زي بس حسب راشا كم هم تقبر زلا أمريكا قلنس اهتم مخانة يزفلت it works بتعمل صار حلهم استاكتيك زي لذي again بتقداي أمريكا زي تقبروا راشا تقبروا نجري لن by the way ولو كوت هدروا عامون زوادر تغنى بزوان زي أب تاريخ كن أمريكا تراني كلار تتكيما كندزناي راشا دماي تفتنت by the way زيادة يمكن كل جزء ذكرى أمريكا نيكولار كتكام كلا بجابان أدلاين نسل زنبرة يكون تتكيمات انتايدا الحبر السوفيت كدهل سلزليتها تتكيمات لجابان برجابان أبتوها أنت تسعيرهم يمير التنيكولار رواسوار نمتك أما قد سنة هاي نبرهم قل انتاي كم زلهم حيلهم كرئيس لزلي كم زحجي راشا وشت مريتات أجا مقاتي موازلو بيكورين تزغو نيرك أنا بتتقبل الأمريكا
ኣሜሪካን ጨካናት እዮም ራሽያ ግን ሓላፍነት ሃገር ምዃና ንርኢ ኣለና ድሮ so this is ናይ ታሪክ ተንተንቲ ንገድፎ እዚ ጉዳይ እዚ መን እንታይ ከም ዝኾነ ክንገር ስለ ዝኾነ so ብሓፈሻ The killing, appears to be an assassination of the Chemical Weapons Chief, General Krylov. So ብሓፈሻ እዚ ብወገን ኣሜሪካ ዝተባህለ ክኸውን ከሎ ብዛዕባ እቲ ጉዳይ እቲ ራሻ ዴፒቲ ቸር ናይ ራሻ እውን ሓደ ነገር ኢሉ ነይሩ ቅድሚኡ ግን ብዛዕባ እዚ ጀነራል ዝነበሩ ንጥፈታት እስከ ንእሽተይ ክርኢ because I think there is one thing we need to understand ኣብዚ ጉዳይ እዚ እዚኣ እስከ ስምዕዋ particularly the investment fund Rosemont Seneca, which is headed by Hunter Biden. Rosemont Seneca Partners is the firm tied to Hunter Biden, the U.S. president. Particularly the investment. ኣብዚ ጉዳይ እዚ ተብዚ ተኸቲሉ ዘሎ ክላንደስታይን ዝብል ሓደ ኣብ ኤክስ ኣውፅዎ ዝነበረ ኣብ ኤክስ ፅቡቅ ሓበሬታ ዝርከብ ጀነራሊ this should be the biggest story on earth ብዛዕባ እዚ ጀነራል መይቱ ዘሎ ዝዓበየ ስቶሪ ክኸውን ዝግብኦ እዩ ግን ደይመደይሎም ፀቂጦም ከም ዘለዎ ኢሉ እዚ Russian alleged that the US are developing bioweapons in Ukraine includes C-19 ስለዚ እዚ ሰብ እዚ ኣሜሪካ ኣብ ዩክሬን ብዙሕ ኬሚካላዊ ባዮዌፐንስ ማለት ሂወታውያን ጌርካ ፅዋር ምጥቃም ከም ኮቪድ ማለት እዩ ከምኡ ዓይነት ተጠቂምካ ከም ፅዋር ክትጥቀመሉ ከለካ ከምኡ ተማዕብል ከም ዘላ ኣሜሪካ ኣብ ዩክሬን ከሲሱ ነይሩ እዚ ድማ CIA ዩክሬን ጀስት አሳሲኔት ስለዚ ከም ውፅኢቱ ድማ CIA ከም ድማ ዩክሬን ብሓደ ኮይኖም ነዚ ጀነራል እዚ ነዚ ኢንቨስቲጌሽን ነዚ መፅናዕቲ ነዚ ምርምር እዚ ዘካይድ ዝነበረ ንዑ ከም ዝቀተልዎ this is also what Hunter's pardon is about ወዱ ንጆ ባይደን ድማ ኣብዚ ጉዳይ እዚ ኢድ ኣለዎ ወዱ እቲ ሃንተር ባይደን ዝበሃል እቲ ናይ ጉዳይ ናቱ ብዙሕ ግዜ ዘዛረብ ዝነበረ ኣብ ዩክሬን ኣብዚ ናይ ባዮ ዌፐን ገለ ዝብልዎ ኢድ ከም ዝነበሮ እቲ ናቱ ካምፓኒ እዮም ዝነግሩ ዘለዉ ስለዚ እዚኣ ጉዳይ እዚኣ ሸፈፍ ተባሂላ ትሕለፍ ዘላ ጉዳይ ምዃና ምግቢ Rosemont Seneca, which is headed by Hunter Biden. Rosemont Seneca Partners is the firm tied to Hunter Biden, the U.S. president's son, and the Russian Defense Ministry is listing financial entities that are involved in these biolabs in Ukraine. Now, they also listed George Soros's Open Society Institute and the Open Society Foundations, which are also involved with them, and as well as the Ministry of So ኣብቲ ክስናቶም እቲ ጉዳይ ወዱ ንባይደን ከምኡ ድማ እቲ ጆርጅ ሶሮስ ዝበሃል ሓደ ቢልዮነር ኣሜሪካዊ ኣብ ሓፈሻዊ ኣብ ኩሉ ክፋእ አንጻር ደቂ ሰባት ንምጽናት ኣብ ዝግበር ፕሮጀክታት ቀዳማይ ዝርከብ ፍሉይ ፅሊ ናይ ደቂ ሰባት ከም ዘለዎ ከማን ዝጥርጠር ኢሎን ማስክ ከምኡ ዝብሎ ፀረ ደቂ ሰባት ዝብሎ ጆርጅ ሶሮስ ዝበሃል እጅ እኳ ሪጉዩ ግን ወዱ ኣብ ዲሞክራሲ ሃገራት ኣብ ፍንቀላ መንግስቲ ኣብ ግሕምትና ግብረ ሶዶም ኣብዚ ኩሉ ኢድ ዘለዎ ብዙሕ ገንዘብ ነይርዎ እቲ ገንዘቡ ድማ ናብ ክፋእ ጥራይ ዝጥቀመሉ ዝነበረ ሰብ ምዃኑ ዝንገረሉ ስለዚ ናቶም ኢድ ከም ዘለዎ ሃንተር ባይደን ወዱን ባይደን ድማ ኢድ ከም ዝነበሮ እዚ ጉዳያት እዚ ስለ ዝነበረ ምናልባት ባይደን ወዱ ሙሉእ ምሕረት ክገብረሉ ኺላ መወዳእታ ዓመተ ስልጣኑ ምንታን ደጊሙ ኣብ ቤት ፍርድታት ንኸይክሰስ ስለዚ ወላ ንባይደን እውን ከረኻኽበሉ ዝኽእል ጉዳይ ስለ ዝነበረ ፓርደን ገይሩሉ ዝበሃል ዘሎ ኣገይን እዚ ጉዳይ እዚ ሕጂ እቲ ሚድያ ክረጋግፆ ክፍትን ግን እቶም ኢንቨስቲጌሽን ዝገብሩ ብኢንዲፐንደንት ኢንቨስቲጌሽን ዝገብሩ ነዚ ጉዳይ እዚ ክገድፍዎ ኣይኮኑ ምክንያቱ እዚ ጉዳይ ናይ ወዲ ባይደን ነዊሕ እዋን እዩ ዘዛርብ ክፅቀጥ እዮም ዝደልይዎ ዘለዉ እቶም ሜንስትሪም ሚድያ ግን ከምዘይ ፅቀጥ ገይሮም ከዓ ይገድፍዎ ኣለዉ ኩሉ እዚ ዝግበር ዘሎ ድማ ኣካል ናይቲ ንመለስ ኣብዚ ብወገን እንግሊዝ ዝብልዎ ዘሎ ስምዑ Just 1 month left until Donald Trump returns to the White House. And that is affecting the behavior on the battleground. And in a month's time, talks are likely to start about a potential ceasefire, about a potential deal. So every opportunity is being taken to gain territory, to seek advantage, to prosecute existing plans to cause harm. And that, I think, is what we're seeing play out here. So the killing of Lieutenant General Igor Krylov, we can only assume was done by Ukraine. ስንታይ ዝብል ዘሎ እዚ ድማ ፅቡቅ ነጥቢ ዘልዕል ዘሎ እዚ ኩሉ ንሪኦ ዘለና ሓደ ነገር እዩ ዘተንባሃልካ ሓንቲ ወርሒ ተሪፍዎ ዘሎ ባይደን ካብ ስልጣኑ ክለ ሓንቲ ወርሒ ተሪፋቶም ዘላ ዩክሬን ዝኾነ ነገር ክገብራ ብታዕዶ ኩናት ሓንቲ ወርሒ ተሪፋቶም ዘላ ዶናልድ ትራምፕ ክመፅእ ከሎ እቲ መረዳእታ ዘሎ ወላ ብዩክሬን ይኹን ወላ ብኤሮፓ ዝዝረብ ዘሎ ራሻ ዘይኮነስ በዚ ምዕራባዊ ዓለም ዶናልድ ትራምፕ ነዚ ኩናት እዚ ኣብ ጣውላ ከምፅኦ ምዃኑ ዩክሬን ትፍቶ ኣይትፍቶ ነቲ ጉዳይ እቲ ኣብ ጣውላ ኣምፂኡ ክዓፅኦ ምዃኑ መረዳእታ ኣሎ ኣሜሪካ ትትገብሮ ዘላ ሓደገኛ ተበግሶታት
ናይ መወዳእታ ግዜ በፂሖም ከም ዘለዉ ዘርኢ ምክንያት ምዃኑ እዩ ዝነግር ዘሎ ስለዚ ኩሉ ዝከኣሎም እቲ ኩናት ፀብለልትነት ንክህቦም ዝኽእል ዝበልዎ ኩሉ ዝኽእልዎ ንክገብሩ እዮም ኣብዛ ተሪፈን ዘሎ መዓልታት እዩ እዚ ዚና ንርኢ ዘለና ናይ ተብተብ ጉዳይ ንሪኦ ዘለና ገና ካልእ ክገብርዎ ዝኽእሉ ኣብዘን ተሪፈን ዘሎ መዓልታት ኩሉ እቲ ክግበር ዝኽእል ዝበሃል ወታደራዊ ዓይኒ ንዑ ክገብሩ ክፍትኑ እዮም ምናልባት ካብቲ ዝብሎ ዘሎ ንፑቲን ምቕንፃል ኣብ መንግስቲ ንምቕያር ንገለመለ ዝያዳ ኣብኡ ከተኩሩ እዮም ምክንያቱ ስለምንታይ ኢና ክንብል ዘለና the senior military officer responsible for nuclear weapons, not on the battlefield in Ukraine, but in Moscow, just miles from the Kremlin. So this will be an embarrassment for Putin. እንታይ እዮም ዝብል ዘለዎም ብሓፈሻ እቲ ታክቲክ መንግስቲ ንምቕያር ዘድልየ ኣብቲ ዓውደ ኩናት ኣብቲ ቅድመ ግንባር ወላ ሓንቲ ክገብሩ ከም ዘይክእሉ ጥራይ ዘይኮነስ ነቲ ዘለዎም ቦታ ንከውሕሱ ድዮም ኣይውሕሱን ከማን ኣይከኣልዎን ዘለዉ ራሻ ብቕፅበት ኣብቲ ቅድመ ኩናት ይደፍኡ ኣለዉ ስለዚ እንታይ ክገብሩ እዮም ዳይቨርት ክገብሩ እዮም ነቲ ኩናት ካልእ መንገዲ ክፈጥሩ ክፍትኑ እዮም ንራሻ ኣበይ ዝሕመመ ንፑቲን ኣበይ ክሕምመ ይኽእል ኣበይ ክንሃርሞ ንኽእል ብምባል ሓደ እቲ ኣብ ሱርያ ዝተገበረ ኣካል ናይቲ ካልኩሌሽን ናይ ኩናት ናይ ዩክሬን ምዃኑ ዝነገር ምክንያቱ ራሻ ሙሉእ ሓይላ ኣብዚ ኣተኲራ ከላ ኣብቲ ካልእ ስትራቴጂካዊ ውድቀት ከጋጥማ ዝኽእል ክንሃርማ ኣለና ብምባል ብምድብ መንገዲ ዝተገበረን ቅፅበታዊ መጥቃዕቲ ከም ዝነበረን እዩ ዝንገር ሕጂ ኸ እንታይ ክገብሩ ክእሉ እዚ ሓደ ካብቲ ነቲ ኩነታት ኣብ ዓውደ ኩናት ተዘየለ ኣብ ውሽጢ ራሻ ዘለዎም ማሕበራት ተጠቂሞም ነቶም መራሕቲ ቴሮራይዝ ክገብሩ ክቐድሉ ክቕንፅሉ ዝተፈላለየ ፈተነታት ክገብሩ ከም ዝኽእሉ ኢና ንርኢ ዘለና እዚ ድማ ብናተይ ካልኩሌሽን ሞር ሓደገኛ ክኸውን ዝኽእል ኣዝዩ ሓደገኛ ክኸውን ዝኽእል ምዃኑ ሴኪሪቲ ናይ ራሻ ብሪጅ ክገብርዎን ተጀሚሮም እዚ ሕጂ እዚ ኣጋጢሙ ዘሎ ቅትለት ኣብቲ ቤተ መንግስቲ ናይ ራሻ ይኮነን ግን ካብኡ ሒደት ኪሎሜትራት ርሒቑ ኣጋጢሙ ዘሎ ስለዚ ክንዲ ምንታይ ኣብቲ ውሽጢ ራሻ ናይ ምእቲ ኣትዮም ከም ዘለውን እቲ ክገብርዎ ዝኽእሉ ድማ ወላ እቶም ዓበይቲ ሓለፍቲ እውን ክሳብ ክንደይ ሓደጋ ከም ዘለዎም ኢና ንርኢ ዘለና እዚ ከዓ ነቲ ኩነታት መሊሱ ኣብ ምሽንኻር ዓብ ተራ ዓብ ግደ ክፃወት ዝኽእል ኩነታት ምዃኑ ኢና ንርኢ ዘለና and only time can tell ግዜ ክምልሶ ናበይ ገፁ ክኸይድ ይኽእል ካብዚ ጉዳይ እዚ will be an embarrassment for Putin. He cannot hide this from the Russian people who generally are not supportive of this war. And I'm afraid I would expect a major retaliation on the Russian side. It's interesting why this general was targeted, and it actually affects Britain to some degree because only yesterday he was charged in Ukraine, in absentia, for authorizing the use of chemical weapons. And it's those very same use of chemical weapons that Britain has issued sanctions against this general. Russia is a signatory of the Chemical Weapons Convention, and I'm afraid it's the ugly side of So ብሓፈሻ እንታይ እዮም ዝብሉ ዘለዉ እቲ ፕሮፓጋንዳ ናቶም ቀፃሊ እንድዩ እቲ ንፑቲን ብጣዕሚ ውርደት ከጋጥሞ ከም ዝኾነ እዚ ድማ ነቲ ኣብ ውሽጢ ራሻ እቲ ዘሎ ፀገም ኣብ ውሽጢ ሞስኮ ኣትዩ ስለ ዘሎ እቲ ጉዳይ ሕጂ ዝያዳ እቲ ንፑቲን ነገራቱ ኮንትሮል ገይርዎ ከም ዘየለ ስጋኣት ክፈጥር ከም ዝኾነ ኩሉ እቲ ካልኩሌሽን ዝገብርዎ ኩሉ እቲ ስራሕ ዝገብርዎ ዘለዎ ፑቲን ክቕንፀለሎም ፑቲን ክለየሎም ሬጂም ቼንጅ ኩሉ እቲ ታክቲክ ኩሉ ዝፈተነ እዚ ናይ ፑቲን ስርዓት ንምላይ ንፑቲን ካብ ስልጣን ንምውራድ እዩ ምክንያቱ ፑቲን ተተኣልዩ ንራሻ ከም ፑቲን ገይሩ ብሓደ ክእክባ ዝኽእል መራሒ የለን ዝብል እምነት ኣለዎ ተርዲኦም ኣለኹም and by the way the same goes to ብዛዕባ ኤርትራ እዚ ንሪኦ ዘለና ኣብዚ the same ከም ናይ ኤርትራ ጉዳይ እዚ ማ ኣብ ኤርትራ the same ከም ታክቲክ ከም ዘሎ ፕሬዚደንት ኢሳያስ ተተኣልዩ ነቲ ሃገር ክእክባ ዝኽእል የለን እቶም ፀላእቲ ክሓስብዎ ዝኽእሉ እየ ዝብለኩም ወሲኽካ ስለምንታይ ከምኡ ዝብል ፈሊጥማ ኣሎ ኣብ ደገ ዘሎ መለክዒ ርይዎ እቲ ተቃውሞ ዝበሃል ከመይ ኢሉ ተበታቲኑ ዘሎ ምዃኑ ስለዚ እዚ ገፀ ባህሪ ኣብ ተቃውምቲ ንሪኦ ዘለና ኦፍኮርስ ነቶም ደገፍቲ ሕብረት ናቶም ኣይርኢዎን እዮም ግን እቲ ሕብረት ኣብ ላዕሊ ዘሎ መርሕነት ስለ ዘሎ እዩ እምበር ነቲ መርሕነት ኣብ ላዕሊ ዘሎ ተኣሊኻዮ እቲ ሃገር ክትተኣኻኸብ ኣይትኽእልን እያ ስለዚ ፋሕ ብትን ክኣትዋ ይኽእል እዩ ዝብል እምነት ኣሎ እዚ እቲ this is going to be a very serious time now ብፍላይ እዘን ተሪፈን ዘለዋ መዓልታት ናይ ጆ ባይደን ክሳብ ዝውዳእ ከቢድ መድረክ ክኸውን እዩ obviously ንጉዳይ ናይ ዩክሬን ጥራይና ንብል ዘለና እምበር እቲ ካልእ ፀገማት ኩሉ ክፍታሕ እዩ ዶናልድ ትራምፕ ምስ መፀ ዝብል በደብነምታ እውን የብለይን እዚ ከዓ ማንም ክፅበዮ ዝኽእል ኣይኮነን እስኪ ክንሪኦም ኢና ብኩሉ ወገን እንታይ ይብሉ ከም ዘለዎ እስኪ ሓንቲ ግን ኣብዚኣ ክንሰምዕ is all on purpose, of course, NATO and the U.S. deep state actively pushing Russia beyond its red line while setting up America for a no-win scenario. We've got a few big news stories to get to in a second, but first, this escalation happening just weeks before Donald Trump is set to take office on January 20th. Coincidence? It appears deliberate, in my opinion, from false flag drone incursions to economic chaos.
there's a coordinated effort to tie Trump's hands and trigger a hot war with Russia right now, or one of its closest allies like Iran or China. Meanwhile, Trump's policies, pulling back from NATO, securing peace, closing our borders. ሕጂ እንታይ እዮም ዝብሉ ዘለዉ ብዙሓት ሰባት ተረዲኦም ኣለዉ ብዙሓት ደገፍቲ ናይ ትራምፕ ዝብልዎ ዘለዉ እዮም ናይ ዶናልድ ትራምፕ ዓመተ ምሕደራ ብጣዕሚ ውፅኢታዊ ልዑል ኣገዳስነት ክህልዎን ውፅኢት ከምፅእ ከም ዝኽእልን ትፅቢት ይግበረሉ ስለ ዘሎ እቶም ዲፕ ስቴት ብድሕሪ መጋረጃ ዘለዉ ኢቨን ኢላ ማስክ ዲፕ ስቴት ዝብል ዘሎ እሳቶም ዝኾነ ነገር ገይሮም ሳቦታጅ ክገብርዎ እዮም ዝኾነ መድረክ ፈጢሮም ሓደ ካብ ዓበይቲ ፀለውቲ ግራንድ ካርዶን ዝበሃል ታይል ነይሩ ብላክ ስዋን ዝበሃል ኣሎ ገሚትካዮን ሓሲብካዮን ዘይትፈልጥ ንኣብነት ኮቪድ ብላክ ስዋን ዝበሃል ዝኾነ ሰብ ዘይገመቶ ተራ ሰባት ዘይገመትና እምበር እሳቶም ባዕሎም እዮም ሰሪሖም ከምኡ ዓይነት ሰብ ዘይገመቶ ሓደጋ ፈፂሞም ነቲ ዓመተ ምሕደራ ናይ ዶናልድ ትራምፕ ከም ዝበላሸውን ክገብሩ ክፍትኑ እዮም ስለዚ ኩሉ ነገር ክፍትኑ ከም ዝኽእሉ ዶናልድ ትራምፕ ብዙሕ ነገር ክቀያይር ስለ ዝኽእል ሕጊ ብዙሕ ክቅይር ስለ ዝኽእል ነቲ ዘለዎም ፅልዋ ብምሉእ ክርምሶ ከም ዝኽእል ስለ ዝርድኦም ዘሎ ገለ ነገር ክፈጥሩ ክኽእል ኣለዎም ነቲ ናቱ ዓመተ ምሕደራ ንኣብነት እዚ ኩናት ምስ ራሻ ዘሎ ኣብ ኣክቲቭ ኩናት ክቅይርዎ እዮም ዝፍትኑ ዘሎ ኣብ ኩናት ተኣትዩ ድማ ፖሊሲታት ናቱ ንክተግብሮ ግዜ ክረክብ ኣይኮነን ወይ ደገፉን ክረክብ ኣይኮነን ስለዚ ወይ ናብ ኢራን ወይ ናብ ገለገይሮን ገለ ነገር ቅድሚ ኣብ ስልጣን ምምፅኡ ኣገዳሲ ነገር ቦምብ ክተኽልሉ ይፍትኑ ከም ዘለዉ እዮም ዝነግሩ ዘለዉ እዚኻ ድሮ ተሰፈሊትዎ ብሰፊሑ ክዛረበሉ ጀሚሩ ኣሎ ዶናልድ ትራምፕ ከይመፀ ጆ ባይደን ዝገብሮ ዘሎ ስጉምቲ ኩሉ ነተን ዝሓለፋ 4 ዓመት ቀረባ ዝገበረን ሕማቕ ብዝለዓለ ፍጥነት ይውስኸለን ከም ዘሎ ኢና ንርኢ ዘለና and I don't know ናበይ ገፁ ከም ርሕቕል ካብዚ ጉዳይ እዚ ንሪኦ ኣለና ኣብ ትርክቦም ክልቲኦም ብጣዕሚ ርግእ ዝበለ ወይ እውን ስሙዝ ዝኾነ ሕርኽራኽ ዘይብሉ ምስግጋር ናይ ስልጣን ክገብረልካ ኢሉ እዩ ተዛሪቦ ነይሩ ጆ ባይደን ንዶናልድ ትራምፕ ኣብቲ ክራኸቡ ከለዉ ኣብ ዝሓለፈ ዶናልድ ትራምፕ ኣብ ፕረስ ኮንፈረንስ ክዛረብ ከሎ ግን ከምቲ ዝበሎ ዘይኮነስ ኩሉ ነገር ናብ ፀይቂ ጥራይ ይቕይሮ ከም ዘሎ ነተን ተሪፈንዎ ዘለዋ ሕማቑ ጥራይ ሽንክረሉ ከም ዘሎ ኣብቲ ናይ ዶብ ጉዳይ ነቲ ሓፃውንቲ ብሕፁር ብሓራጅ ይሸጡ ከም ዘሎ ኣብ ናይ ዩክሬን ሓደገኛ ኣፅዋር ኣፍቂዱ ከም ዘሎ ሕጂ ድማ እቲ ዝግበር ዘሎ ኩነታት ኣብ ውሽጢ ራሻ ዝግበር ዘሎ ኩነታት ድማ ይርዮ ኣሎ ነቲ ናይ ፑቲን ድልውነት ንዘተ ወይ እውን ናይ ራሻ ተበግሶታት ንዘተን ኣብ ጣውላ ንምምፃእ ንምዕንቃፍ ዝገብርዎ ዘለዉ ነገራት ምዃኑ እዩ ዝንገር ዘሎ ባት እዚ ታክቲክ ናይ ጆ ባይደን ክሳብ ክንደይ ፅልዋ ክህልዎ እዩ only time will tell even bringing Bitcoin into America's strategic reserves, have globalists right now scrambling to try to tie his hands. You're hearing it in Canada, right? You're hearing the outrage in Germany, all around the world. And of course, it's much bigger than anyone in the mainstream media even cares to admit right now. So let's get this straight. NATO is pushing us. እንታይና ንርኢ ዘለና ብሓፈሻ ኩሉ ነገር ዶናልድ ትራምፕ ክገብሮ ንዝደሊ ዘሎ ሓሳባት ንከይዕወተሉ ንምዕንቃፉ ኩሉ ዝከኣሎም ኣጀንዳታት ኣዳልዮም ይጓየዩ ከም ዘለዉ ኢና ንርኢ ዘለና እቲ ኩናት ንክቕፅል ንብዙሓት ሰባት ስለ ዝረብሕ ፑቲን ሓደ መጠንቀቕታ ሂቡ ነይሩ ለንቀነ ቀፃሊ እንዲ ዘጠንቀቕ ዘሎ ግን እቲ ቀይሕ መስመር ናትና እናሰገሩ ይደፋፍኡና ኣለዉ ዝብል issued a chilling warning as it ramped up military production while declaring that it was preparing for potential war with NATO and at the same time fighting Ukraine. The big statement came as President-elect Donald Trump called for urgent negotiations to bring the nearly 3-year conflict to an end. So እንታይና ንርኢ ዘለና ፑቲን ኣብዚ እዋን እዚ ሓደ ካልኩሌሽን ገይሩ ኣሎ እቲ ካልኩሌሽን ድማ ዩክሬን ስቂላ ክትሰዓር ከም ዘይኮነን ዩክሬን ክትሰዓር ከላ ምሳሌ ለጊቦም ምክንያት ፈጢሮም ኔቶ ውግእ ክጅምር ከም ዝኽእል ተረዲይዎ ኣሎ እዚ ጉዳይ እዚ ዶናልድ ትራምፕ ተደይ መሊስዎ ጠጠው ተደይ ቢልዎ ብዝኾነ ይኹን ምክንያት ጠዋዊዮም ዋላ እውን ሕጂ እንተደይ ገበርዎ ዶናልድ ትራምፕ ካብ ስልጣን ምስ ወረደ ነገራቶም ልክዕ ከምዚ 2014 ይትውግእ ናይ ዩክሬን ጀሚሩ ኣብቲ እዋንቲ ግን ሓደ ሚንስክ ኣግሪመንት ተባሂሎም ተረዳድዮም ገለመለ እንታይ ገይሮም እቲ ጉዳይ መፍትሒ ገይሮም ብግምጣሉ ግን ኤሮፓ እንታይ ኢሎም እቲ ምስጢር ወፂኡ ድሓር ማለት ኣብ ጋዜጣ መፅሄት ናይ ጀርመን ግዜ መግዜዮም ተጠቂሞም ልትስምምዕ ዝተገበረ ፑቲን ኣሚንዎም ኣብ ስርሑ ኣሚንዎም ምሉእ ክብል ኣይንኽእል ኢና ግን ካብ ናቡ መራሒነት ጀርመን ገለ ስለ ዝነበሩ እምነት ምትእማን ስለ ዝነበሮም ተቐቢልዎ እቲ ሓሳብ ንሳቶም ግን ግዜ ንዩክሬን ወታደራዊ ምድላዋት ንምግባር ነቲ ኩናት ክገብርዎ ምዃኖም ወሲኖም ነይሮም ስለዚ ሕጂ እውን ኣብ ጣውላ እንተመፅኡ ነዚኦም ኣሚንካ ትድቅስ ከም ዘይኮነ ተረዲይዎ ኣሎ እዚኣ እታ መልእኽቲ ዘላ ቢካዝ ሓደ ግዜ እንትገይሮም ካልኣይ ግዜ ሳልሳይ ግዜ ክገብርዎም ዝኽእሉ bring the nearly 3-year conflict to an end. Russia continues to gain the upper hand on the battlefield. Moscow's military machine is also moving at an unprecedented pace.
Missile production has surged beyond pre-war levels, and Russia now manufactures several times more ammunition than all NATO countries combined. President Vladimir Putin announces the serial production of Russia's hypersonic Oreshnik missiles, touted as unstoppable. ብሓፈሻ ራሽያ ኣፅዋራታ ይኹን ወተሃደራዊ ምድላዋታ ብኩሉ መንገዲ ኣብ ዝለዓለ ደረጃ ኣብፂሓተላ ምክንያቱ ንዓታቶም ዝረኣዮም ስግኣት ከም ዘሎ እቲ ስግኣት ድማ ንራሽያ ጥራይ ኣይኮነ ዋላ ኔቶ ነቲ ስግኣት ብኸመይ ገሊፅዎ ነይሩ ለንከነ ብዙሕ ጎስጓስ ናይ ኩናትን ወተሃደራዊ ምድላዋትን ክዛረብ claims these nuclear capable missiles can fly at 10 times the speed of sound, making interception nearly impossible. The Russian armed forces are receiving advanced robotic systems, including those using artificial intelligence technologies. We need to fine-tune all issues of mass production and deployment of such strike domestic systems, including hypersonic systems. ብሓፈሻ ሓድሽ ወተሃደራዊ ሓይሊ ኣታኣታትዩ ከም ዘለዎን ኩሉ እቲ ዘሎ ሲስተማት ድማ ኣዝዩ ቴክኖሎጂ ዝዓጠቐ ክኸውን ከም ዘለዎ ንኣብነት ኣርቲፊሻል ኢንቴሊጀንስ ክኣትዎ ከም ዘለዎ እቲ ሮቦትስ ዋላ እቲ ድሮንስ ዋላ እቲ ሚሳይላት ኩሉ ብልሒ ክውስኾ ከም ዘለዎን ዕላማታቱ ብንጹር ንምህራም ማኒቨር ክገብር ኣሽኪዑ ክኸይ ዝኽእል ክኸውን ከም ዘለዎ ስለዚ እቲ ዓውደ ኩናት ናብ ዝበርትዐ መልክዕ እዩ ዝቕየር ዘሎ እዚ ከዓ ንፀላይኻ ዝያዳ ቃንዛ ዝያዳ ክሳራ ዝያዳ ዕንወት ንኽተውርደሉ ንኽትብል ዝኽየድ ዘሎ ኩነታት ንግረ መንገዲ ንዓለምና ንህላወ ደቂ ሰባት ኣብ ሓደጋ ዝእቱ ደረጃ እዩ ብቕልጣፈ ዝብፃሕ ዘሎ እዚ ከዓ ህልኽ ሓያላት ዝተሓላለኹ እንተረኺብካ መወዳቱ ውፅኢቱ ፅቡቅ ክኸውን ከም ዘይክእል ጥራይኻ ትግምት እዚ ጉዳይ እዚ ብሰላም ተደይተወዲዩ ድማ ናብ ፅቡቅ ክኸይድ ዝኽእል ኣይኮነን Russia flexes its military might, NATO grows increasingly alarmed. The head of Western Military Alliance, Mark Rutte, urges member nations to shift to a wartime mindset and accelerate defense production. Rutte warns that NATO's current defense spending lags dangerously behind Russia's escalating capabilities. በንጻሩ እቲ ኔቶ ዝበሃል ባዕሉ ራሽያ ትገብሮ ዘላ ወተሃደራዊ ምድላዋትን ቅልጣፈ ናይ ወተሃደራዊ ዓቕምናታ ገለ ዓብ ስግኣት ከም ዝፈጥረሎም ዘለዎን ስለዚ ንሳቶም እውን ቅልጡፍ ዝኾነ ምስ ክወዳደር ዝኽእል ኣብዚ እዋን እዚ ዓቕምና ድሩት እዩ ምስ ራሽያ ዝወዳደር ኣይኮነን እዩ ዝብል ዘሎ ንኣሜሪካ ውፅኢኻ ማለት እዩ ኣሜሪካ እውን ወላ ኣሜሪካ ሓዊስካ ብፍላይ ኣብቲ ተተኳሲ ሚሳይላት ኣብ ምፍራይ ገለ ኣዝያ ዝሕታለ ከም ዘለዋ ብመንፅር ራሽያ ትገብሮ ዘላ ማለት እዩ ግን ኣብ ግምት ክትወስድ ዘለኩም ራሽያ ብዙሕ ገዳ ስለ ዘለዋ እቲ ኣፅዋራት ናታ ከምቲ ክኾነ ዝኽእል ሶፊስቲኬሽን ንኸይከውን ዕንቅፋት ትገብርሎም ኣለዉ እዩ ቅልጣፈ ናቶም ብርትዐ ናቶም ገለመለ ምክንያቱ እቲ ሰሚ ኮንዳክተር ዝበሃል ኩሉ ዓይነት ቺፕስ ሌይተስት ቴክኖሎጂ ናይቲ ቺፕስ ንኸይረኽቡ ብኩሉ ዓፂዮሞም ኣለዉ ኢቨን ነቲ ድዋል ፐርፐስ ተባሂሉ ብክልተ ዕላማ ካብ ቻይና ዝመፆም ዘሎ ንዑ ንጠጠው ንምባል ድማ ለይትን መዓልትን መንገዲ ምስ ሃንደሱ እዮም ስለዚ ራሽያ ከቢድ ዝኾነ ተፅዕኖ ሽግር ገጢምዋ ከለያ ትበድህ ዘላ ስለዚ ቀሊል ነገር ከም ዘይኮነ እውን ምግንዛብ የድሊ We are not ready for what is coming our way in 4 to 5 years. Danger is moving towards us at full speed. We must not look the other way. We must face it. What is happening in Ukraine could happen here too. And regardless of the outcome of this war, we will not be safe in the future unless we are prepared to deal with danger. ስንታይ ዝብል ዘሎ መራሒ ናይ ኔቶ ኣብ ዝመፅእ 4-5 ዓመት ዝፅበየና ዘሎ ብድሆ ፀገም ኣዝዩ ዓቢ ምዃኑን ነዚ ድማ ካብ ክንሃድም ዘይኮና ክንገጥሞ እዩ ዘለና ንክንገጥሞ ድማ ኩሉ እቲ ዘረባ ኣብ ዲፈንስ ናትና ኣብ ምክልኻል ናትና ባጀት ናትና ክዓቢ ከም ዘለዎን ብቕልጡፍ ኢንዱስትሪ ናትና ከነስፍሕ ከም ዘለናን ናብ ኣፅዋርን ናብ ወታደራዊ ዓቕምናን ብቕልጡፍ ክቅየር ከም ዘለዎ እዚ ተገይርና ድማ ነቲ መፃኢ ናትና ነቲ መፃኢ ወለዶታት ብኢና ከነውሕሶም ንኽእል እዮም ዝብሉ ዘለዉ ስለዚ ወታደራዊ ሓይሊ ወሳኒ ነገር ክኸውን ከም ዝኾነ ኣብ ዝመፅእ ዘሎ ዓመታት ንፁር እዩ ሕጂ ጥራይ ዘይኮነ ወይ ኣብ ዘን 2 ዓመት ዘይኮነስ ዝመፅእ ዘሎ 5-6-10 ዓመታት ኮሚቲ ካልኩሌት ዝኸውን ዘሎ መሊስካ ወታደራዊ ዓቕሚ ናይ ምሕያል ፕላናት ናይ ሃገራት ብቕፅበት ብፍጥነት ዝቀያየረሉ ዘሎ ኩነታት ኢና ንርኢ ዘለና ኤውሮጳሲ ውትድርና ተረሲዑ ውግን ወረ ውግንሲ ናይ ሆሊውድ ፊልምታት ጥራይ እምበር ኣብ ሪያሊቲ የለን ዝብሉ ዝነበሩ እዮም ሎሚ ኩሉ ነገር ተገምጢልዎም እቲ ዝዓብየ ናይ ውግእ ሓደገኛ ውግእ ኣብ ዙርዮም ናብ ድርቂ ኺቶም ኮይኑ ኣሎ ጠጠው ከብሎ ክንድስፍትኒ ድማ ላምባ ክንስንስሉ ንርኢ ኣለና ናብ ራሽያ ንመለስ ሶሪ совещание, посвященное заключению госконтрактов в сфере оборонно-промышленного комплекса на
следующий год. Но начнем не с этого. Сегодня в результате теракта погиб. So ትሪእዎ ዘለኹም ዲሚትሪ ሜድቬዴቭ ዝበሃል ኣብ ዝተወሰነ ግዜ ናብ I think ቅድሚ ዝተወሰነ መዓልታት ዲወላ ናብ ራሻ ከይዱ ናብ ቻይና ከይዱ ምስ ፕሬዚደንት ሺ ተራኺቡ ዝነበረ ብሓፈሻ ኣብዚ እዋን እዚ ድማ ናይቲ ሴኪሪቲ ዴፒቲ ቸርማን እዩ ከቢድ ብድሆ ከም ዘለዎምን እቲ ኣጋጢሞም ዘሎ ብፍላይ ሞት ናይዚ ጀነራል ድማ ሓደገኛ ግብረ ሽበራ መጥቃዕቲ ምዃኑን ኣብ ልዕሊ ዩክሬን ድማ ብርቱዕ ዝኾነ ቃላት ዝጥቀምን ተሪ መርገፂ ዘለዎ ምዃኑ ዝንገረሉ እዩ ኦኬ Наш коллега и ሕጂ እንታይ እዩ እቲ ኤግዛክትሊ እንታይ ዓይነት ግብረ መልሲ ክትህብ እያ ራሻ ብሕጂ ክረአ እዚ ሓደ ኣዝዩ እሙን ፀረ ሃገሩ ዘገልግል ዝነበረ መኮነን ከም ዝነበረ እዩ ብዛዕባ ፅቡቅ ቃላት እናተዛረበ ኣብቲ ስርሑ ብዛዕባ ትመይቱ ዘሎ ጀነራል ዝዛረብ ዘሎ ራሻ ኤግዛክትሊ እንታይ ዓይነት ግብረ መልሲ ክትህብ ምዃና ብሕጂ ክረአ በት ነዚ ነገር እዚ ብዘይ መልሲ ብዘይ ግብረ መልሲ ክሓልፎ የሚልካ ክትግምት ኣይከኣልን እዩ ባዕሎም ከም ዘገበሮ እቶም ፀላእትና ድማ ኣመስኪሮም ኣለዉ ትፅቡቅ ነገር ኢሉ ኣሎ ተቐላጢፎም ነቲ ጉዳይ እቲ ባዕሎም ከም ዝገበርዎ ብምግላፆም እውን ድሮ እቲ ንፁር ዝኾነ ግብረ መልሲ ክትረክብ ክትህብሲ ዕድል ዝፈጥር እዩ እናበለ እዩ ዝተባሃሎም ዘሎ ስለዚ ዝፅበዮም ዘሎ ቀሊል ከም ዘይኮነ ወላቶም ፖለቲካል ሊደርሽፕ ናይ ዩክሬን እውን ታርጌትድ ክኾኑ ከም ዝኽእሉ ስለዚ ወወልሲ እንታይ ዓይነት ግብረ መልሲ ራሻ ክትህብያ ኣብ ዝሓለፈ ትህቦ መጥቃዕ ግብረ መልሲ ናይ ራሻ ኩሉ ግዜ ብርቱዕ እዩ ኡይ ዘብል ነቲ ኩነታት ኣብ ልዕሊ ሰባት ኣይኮነን ኣብ ትሕቲ ቅርፂ ኢንፍራስትራክቸር ገለመለ ነቲ ኣብ ማሕበራት ናይቲ ቁጠባ ንምርማስ ጥራይ ዝግበር ዘሎ እምበር ቀጥታ ንሰባት ዝሃርም እኳ ብዙሕ ኣይገብሩን እዮም ግን ኣገይ እቶም ምዕራባውያን ግን መፍትቶም ረኺቦም ኣለዉ Russian affairs analyst Konstantin Egert. Konstantin is joining us from Vilnius. Tell us more about this man, about Igor Kirillov, who died in this explosion. Well, Kirillov, Anya, is probably the senior. I'm trying to remember anyone who was more senior than him among the Russian officers that died during this Russian aggression against Ukraine. He was lieutenant general, 53 years of age. Basically grew through all the stages of military career, and he was quite an important person in terms of his position as head of the nuclear, biological, and chemical protection or defense forces of Russia. He is definitely part of the leadership of the defense ministry, military leadership of the general staff, and he became quite famous, or rather infamous, if you look from the Ukrainian through the Ukrainian lens, for ብሓፈሻ እቲ ዘረባ ሕፅር ብዝበለ ኣገዳሲ ወታደራዊ መኮነን ከም ዝነበረ ኢና ንርኢ ዘለና ኣብቲ ወታደራዊ መርሕነት ተፈላጥነት ዘለዎን ኣገዳሲነት ዘለዎን ከም ዝነበረ ዝያዳ እቲ ኩናት ድማ ኒኩለራዊ ባዮ ኬሚካል ገለመለ ኩሉ ክህልዎ ስለ ዝኽእል ኣብቲ ዓውድቲ ድማ ብዙሕ ጥንቃቐ ዘድልዮ ኩናት ስለ ዝኾነ ናብቲ መራሒ ከም ምዃኑ መጠን ገለ ካብቶም በዚ ኩነታት ዝተሃረሙ ናይ መጀመርያ ዝዓበየ መኮነን ናይ ራሻ እዩ እናበለ ዝገልፆ ዘሎ እዚ ድማ ብሓፈሻ ሳቶም እቲ ምቕታል ናይቲ ጀነራል ጥራይ ዘይኮነ እቲ ተልእኾን እቲ ዕላማን እቲ ስትራቴጂን እዩ እቲ ዝያዳ ኣገዳስነት ዘለዎ እዚ ብውልቂ ነቶም ወታደራዊ መኮነናት ኣብ ውሽጢ ራሻ ኣቲኻ ከተጥቅዖም ድሕሪ ክኢልካ ብግዘይ ቃል ዓለም ናይ ሴኪሪቲ ብሪች ከም ዘሎ ሴኪሪቲ ናይ ራሻ ብሪች ወይ ከተሰይሩ ተሃሪሙ ከም ዘሎ እዩ ዝነግረካ ብትክክል ንነፍሲ ወከፍ መኮነን ናይ ራሻ ኣብ ነፍሲ ወከፍ ኣንጎሎ ክትሕልዎ ወታደር ክትገብረሉ ትኽእል ማለት ኣይኮነን ኢን ጀነራል ግን ሴኪሪቲ ሌቨል ናይቲ ሃገር ስለያ ናይቲ ሃገር ነቶም ብዝተፈላለየ ፀላእቶም ክሰርሑ ዝኽእሉ ንዓታቶም ክሳዕ ክንደይ ክትብድሆም ትኽእል እዩ and it's going to be very hard ከምዚ ዓይነት ኢንሲደንት እስከጋጥም ተጀሚሩ ኣብ ራሻ ቀሊል ክኸውን ኣይኮነን እዚ ኸ ነቲ ምንባር ናይቲ ዓዲ ወይ ነቶም ወታደራዊ መኮነናት ዓብዪ ሓደጋ ክገብሮም ይኽእል ወገን ኣሜሪካ እውን እስከንስማዕ Hertling. General Hertling, thank you so much for being with us. Obviously, this explosion, a very ambitious and well-planned targeted attack. I wonder what the strategy was behind Ukraine targeting this specific Russian official.
Yeah, well, this isn't the first, Boris, as you know, and some of the reporting CNN has put out has showed that there have been multiple attempts at killing high-ranking Russian officials. On this particular one, it was a very good targeting approach because this individual is in charge of what's called the NBC capability of Russia, nuclear, biological, and chemical weapons. Russia has used... sometimes زلو እዚ ንመጀመርያ ዳ ሕጂ ስለ ተዓወቱሉ እምበር እቲ ፈተነታት ቅድሚ ሕጂ እውን ይገብሩ ነይሮም እዮም እቲ ዕላማኦም ትክክል ዝሃረመሉ ግን ናብዚ ሌተናል ጀነራል ምዃኑ እዮም ዝነግሩ ዘለዉ ኣገዳሲ ስልጣን ዝነበሮ መራሒ ምዃኑ ድማ እዮም ዝገልፁ ዘለዉ ብርግፅ ነቲ ዓውደ ኩናት ለውጢ ከምፃሎም ዝኽእል ኩነታት አይኮነን ግን for some reason chemical weapons inside of Ukraine. They've used a type of what's called CS gas or chlorine type of gas to basically affect soldiers on the front line, and that's in violation of both the Geneva Convention and law of land warfare. So in absentia, the courts in Ukraine has held this individual, Colonel General Kirillov, a 3-star general, as a war criminal. So this was a targeted attack on him to kill him, but it's also important that it's እቲ ዕላማ ነዚ ታርጌት ዝገብረሉ ብዙሕ ካለ ከም ዝኾነ ዝንገር ዘሎ ግን ብሓፈሻ ኣብ ቤት ፍርዲ ናቶም ናይ ኩናት ገበነኛ ብምባል ከም ዝጠቀንዎን ንሱ ኣብ ዘይብሉ ማለት እዩ ኣብ ቤት ፍርዲ ናይ ዩክሬን እዚ ኻንታይ ክቐትልዎ ከለዉ ሲ ብቤት ፍርዲ እውን ገበነኛ ናይ ኩናት ምዃኑ ተወሲኑ ከም ዝነበረ ገይሮም በዓልካ ትገብሮ ማለት እዩ እዚ ሌጂቲመሲ ንምሃብ ኣትሊስት እቶም ምዕራባውያን ሃገራቶም ገንዘብ ዝህቦም ዘለዉ ዲሞክራሲ ተኸተሉ ድዮም ገለ ክብልዎም ስለ ዝኽእሉ ንዑ ካብ መሳሰል ዝኽእል ነገራት ገይሮም ንክቐትልዎ ዝገበርዎ ነገር ንርኢ ኣለና ኦኬ ሕጂ ከምዚ ኢሉ እቲ ሕጂ ትፍልልይ ኣበይ ክትሪእዎ ኣለኩም መሲልኩም ከምዚ ገይሮም ጀነራል ቀቲሎም ክዛረቡ ከለዉ ተራራራራራዕ ይድበሃል ራሽያ ግብረ መልሲ ክትብ ከላ ካሽዑ እንታይ ይኸውን ራሽያ ግፍዐኛ ከምዚ ትገብር ኣላ ገለገለ እናበልካ በቲ ራሽያ ስለዚ እቲ ናይ ዩክሬን ክትገብር ከላ ከም ናይ ጀጋኑ ትገልፆም ራሽያ ግብረ መልሲ ክትብ ከላ ድማ ኩሉ ግዜ መመለስካ ንምስይጣን ናይ ራሽያ ንፑቲን ትጥቀመሉ ማለት እዩ እዚኻ ታክቲክ ሚድያ ትቆፃፀርቲ ኮይንካ ኣብ ሚድያ ሓያል ተዘይኮይንካ ኩሉ ግዜ ግዳይ ናይኩም ኢኻ ትኸውን ራሽያ ሚድያ የብለውን ማለት ኣይኮነን ግን ናይ ኣሜሪካን ምዕራባዊ ዓለምን ኣይኮነን ኣብ ሚድያ ሳቶም ዝለዓለ ሓይሊ እዩ ዘለዎ ወላ ኣብቲ ኢንዲፐንደንት ሚድያ ዝበሃል ከማን ሎሚ ሰብ ብወለንቱ ነቲ ሓሶት ናይ ምዕራባዊ ዓለም ይብድሆ ስለ ዘሎ እምበር ወላ እቲ ኣልተርናቲቭ ሚድያ ዩቱብ ዲገለ እንተልካ ሰም እዮም ዝበዝሕኖ ኣብኡ እውን ዝበዝሐ እሱ ግን እቲ ህዝቢ ኣሜሪካ ህዝቢ ኤውሮጳ ነቲ ፖለቲካዊ መርሕነት ናቶም ወይ እውን እቲ ሜይንስትሪም ሚድያ ዝገብሮ ስለ ዝሰልቸዎ ንረብሓ ኤውሮጳን ኣሜሪካን እውን ስለ ዘይኮነ ነሲ እዚ ኩሉ ኣሜሪካ ኣብ ዩክሬን ትገብሮ ዘላ ህዝቢ ኣሜሪካ ካብ ዘይረብሕ ይፈልጥ እዮም ኮርፖሬሽንስ ክረብሓየን ንዓታት እንተ ናይ ኣፅዋር ይረብሓ ኣለዋ እንተ እቲ ሃገር ተወሲዳ ድማ ነቲ ፀጋታትካቶም ካልኦት ኮርፖሬሽንስ ክረብሑ እዮም ህዝቢ ኣሜሪካ ግን ዋላ ሓንቲ ኣብ ኢራቅ ተዋጊኡ ኣብ ኣፍጋኒስታን ተኸይዱ ገለ ህዝቢ ኣሜሪካ ዋላ ሓንቲ ይረክብን እዩ ካብኡ ህዝቢ ኤውሮጳ ዋላ ሓንቲ ይረክብን እዩ ትርፎ ክሳራ እቲ ገንዘብ እቲ ኣብ ኣሜሪካ ኢንቨስት ዝኸውን ሂወት ናይ ኣሜሪካውያን ተቐየረ ስለዚ እቲ ህዝቢ ስለ ዝሰልችዎ እቲ ኩናት ናቶ ንህዝቢ ዘይኮነ ነቲ ሃገር እውን ስለ ዘይርብሕ ነተን ውሕዳት ካምፓኒታት ዘርብሕ agenda been done on the streets of Moscow. Some of the targets that have been conducted have been close to the city center. So you're seeing, basically a psychological approach to tell Russian soldiers, Russian generals, there is no safe place for you, excuse me. If you're not on the front line, we're still going to come after you. And this is a valid target under the laws of land warfare. Sometimes we'll tell them for Rainatom general ናይ ራሽያ ዝኾነ ሰይፍ ቦታ ወይ እውን ንዓኻትኩም ንስኻትኩም ናፃ ኮይንኩም ትንቀሳቀስሉ ወላ እውን ኣብ ውሽጢ ራሽያ ከምዘየለ ኣብ ገገዛኹም ክመፀኩም ኢና እቲ ሕቶ ከም ክብል ከሎ እቶም ጀነራላትን ሓለፍቲ ናይ ዩክሬን ከንታይ ሓይሊ ስለ ዘለዎም እዮም ማሲ እንታይ ዝከላኸለሎም ሓይሊ ስለ ዘሎ እዩ ኦፍኮርስ ኣብቲ ራሽያውያን ስለ ዘየሉ ኣብ ዩክሬን ከቢድ እዩ ክኸውን ኣብ ዩክሬን ግን ኣብ ራሽያ ግን ብዙሓት ዩክሬናውያን ሕጂ እውን እንተኾነ ብዙሓት ሃዲሞም ኣብኡ ዝኸዱ ሰባት ኣለዉ ስለዚ ከምኡውን ብዙሕ ነገራት ብገንዘብ ክትገዝኦ ትኽእል ነገር ከም ዘለዎም ምግንዛብ የድሊ it's going to be very hard ኣነ ክሪኦ ከለኹ ራሽያ ብከምዚ ክትሰዓር እያ ዝብል እምነት የብለይን ግን ነቲ ኩነታት ከካብድዎ ከም ዝኽእሉ እዚ ፈተነ እዚ ድማ ኣይ ቲንክ እቲ ኩነታት ቅድሚ ሕጂ ክገብርዎ ዘይከኣሉ ስለዘይደለይዎ ኣይኮነ ስለዘይከኣሉ እዩ ነይሩ ሕጂ ሰሊጥዎም ኣሎ ራሽያ ብርቱዕ ዝኾነ ስለያ ምርምባት እዩ ዘለዋ ግን ንነፍሲ ወከፍ ኩነታት ክትፈትሖ ትኽእል ማለት ግን ኣይኮነን ኣብ ኣሜሪካ ከምኡ ክትገብር ተደሊ እውን ክትገብር ትኽእል ኢኻ ትሕቶ ግን መብዛሕትኡ ግዜ ኣብ ኣሜሪካ ከምኡ ገብር ዝሓስብ ሰብ ስለዘየለ እዩ
ወይ እውን ሓይሊ ከም ክገብር ዝውስን ስለዘየለ እዩ What's also significant here is that a source quickly told CNN that Ukraine's security services were behind the assassination. What do you make of the speed with which Ukraine claimed responsibility here? Well, they want to, Brianna. And again, it gets to the psychological effects of something like this. We are everywhere in Russia. That's the message Ukraine is saying. They've struck targets with drones, with some unmanned aircraft, a variety of unmanned naval vehicles have struck the Black and the Baltic Sea fleets. So you're talking about that Ukraine is sending the message that if you're going to strike our infrastructure inside of Ukraine, we're going to come after you too. And again, I'll repeat it. There is no safe place for the Russians who are commanding this illegal invasion of Ukraine. Again, تزربا انتايو بحفشة تملختي كم حلال فوز دليزلو يوكرين نراشاويان سخاتكم تتورطناتنا هاجرنا تهارمن تلهم نحنا دما بقول لكم ولا بهاجر درجة تدير خمناكم بقول لكم ون أبزل لكم ممكن رحبكم ممكن قتلكم مخانا زبل ملختين متحللاف زتكملوا زلو تاكتيك مخانو يزنقر زلو أتي حيلي أمنيك بزه من زيادة بخمس تاكتيك عود نايمن استراتيجي زيادة كسرح نجزيه نقد فوسو معناته جزيه راي كمل سو زخل قداي مخانو مغزابي دلي بات بتوين بتي ازي حدا زي زغبر زلو نراشا حدا عبب بدهم مخانو مغزاب كدليو نفسه كفسب دما بخم عيني كريون كم بون كم زلو كنغرز دلي عبسي دما نتزل حبريتا بستفل عليه ما مازن رينا كردون كنستفلولون كم زلنا نقحتنا يتحبرت سبنا نكعبد ما كحجز لزغلي التميديان توتدراوي قصن كميلهم بحرهم زخدو دما بجنزابي دلي ايلومي ار استابس كودي لايك مقبار سبورت مقبار شير مقبار ريتوهم مقداف دما اي وتر محص انتايو مزياخ قتفكم نفس وكف ولادي ندوقو كمهرو زلو اقداس معنا مجمريا نتمقششناتهم اكند نايك جاما وي ايفون تليفون كغزو زفتنو نايك بركي وي ناي ابل بركن خغزو بمنقد ستوك ماركت كمهرو مالنا مخنياتو تحاده زعرق تحاده قلنا حوارو زعبي سلازخون كالاي ابترف غزيوم اكند تي في وي جيمز صاوتو حدش مرتنكم مهارو كمعبلون كنعدما مالنا ارأيا كنا مالنا سالساي دما صباح لغوا بافريكا أب عدنا نقبرن نخل جزاديو بيزنس ديو مسانا خوينهم أبت بيزنس تساتفتن تخافتن خونهم خانم نؤمنهم كل جزيد ما نمحرهم نزل ترينايا من ولي هوتهم كقص الويو نزك حق الزغل بروجرامات علنا توتهم ولي بلاكم thank you very much